اسمع له دي انت بكيسا نغلو تعقوف كتسكن كتك كسانا نعلوف ما انت بكيسا نغلو تعقوف بغلتو كله خصاته كمنا يدماته نغلو تترنا كتاته هايتا ولدونا أمازن الساته حلنا نكدو أمازن نكدو Tadi saya jemur. Kejemur? Ya. ويلي سلام زخبركم تساتفتي مدب محسن عجز لكم سلاما كسانة تحنا نتمنى إنه لومي صلوا سنة عمراو تساقي عمونان قل بحرين لبدن عبزبل اتزلوا موياوي ناي سنة عمرون سنة نربن كانن فلتأتن كلتن ككافلنا أممونا بمهلاو نتي تبقوسو اندامس جنة بشم كلنا እንኳዕ ድሓን መጻእካ ክብል ንሓውና ዶክተር ዘርአብሩኽ ገበርያም ኣፍቅዱለይ ዶክተር ዘርአብሩኽ እንኳዕ ድሓን መጻእካ ዓፂኻ ኣለኻ ድምፂ ዓፂኻ ኣለኻ ክሰምዑኻ ዶክተር ዘርአብሩኽ ቅድሚ ሕጂ እውን ኣብ 2022 ኣብ ናይ ስነ ኣእምሮ ዝምልከት ሰፊሕ መደባት ኣቕሪቡልና ነይሩ ንመንእስያት ይኹን ንደቂ ኣንስትዮ ዘጋጥም ማለት እዩ ሰፊሕ ዝኾነ ተመሊስኩም ክትሪእዎ ትኽእሉ ኢኹም ተመሊስና እውን ናብኡ ምዝናይሎም እተሓዝና ናብኡ ተመሊስና እውን ስለዚ በቲ ተደጋጋሚ ከምቶም ካልኦት ብቐፃሊ ንትገብሮ ተሳትፎ ኣበርክቶ ደጊመ ከመስግነካ ደሊ ብሽም ኩሎም ኣባላት ማህፀን ማለት እዩ ስለዚ ኩላትኩም ኣባላት ማህፀንን ከምኡውን እቶም ተሳተፍቲ ናብ ኩሉ ንኽባፃሕ ኣዝዩ ኣገዳሲ ስለ ዝኾነ ብዩቲዩብ ብፌስቡክ ይመሓላለፍ ስለ ዘሎ ብዘከኣለኩም ነቶም ኣብ ጥቓኹም ዘለዉ ነቶም ተቐርቦም ነቐደም በልዎም ከምኡውን ኣብ ድሕሪት ኣባላት ማህፀን ኣለዉ ስለዚ ናይሎም መደብና እንታይ ክኸውን ቀጥታ ንዶክተር ዘርአብሩኽቲ መደብ ሒዙልና ዘሎ ዕድል ኩበየ ካብኡ እንዳሓር ግን ኣብ ድሕሪት ዘለዉ ኣባላት ማህፀን ብህዝቢ ዝመፅእ ሕቶታት ክቕበሉ ከምኡውን ቀጥታ ንስኻትኩም ተሳተፍቲ ብተሌፎንኩም ብኻልእ ዘለኩም ሕቶን መብርህን ክትሓቱ ከተምስዩኹም ማለት እዩ ስለዚ ደጊመ ዶክተር ዘርአብሩኽ እንኳዕ ድሓን መጻኻ ነቶም ሰማዕትና ሰላምታ ድሕሪ ምሃብ ቀጥታ ናብቲ መደብካ ንኽትኣቱ እቲ ዕድል ናባኻበካ ኣለኹ የቐኒየለይ ኣቶ ታደሰ ሓወይ ቴንኪዩ ስለቲ ዝዓደምኩምኒ ንዓኻን ማሕፀንን ኣዝየ ከመስግን ንፈቱ እቲ ትሰርሕዎ ስራሕ ኣብ ዝተፈላለየ ኣርእስትታትን ጉዳያትን ኣዝየ ካብቶም ዘድንቑኹም እየ ኣብዚ ከኣልክዎ ከዓ ይከታተለ ኣዝዩ ደስ ዝብል ከዓ እቲ ትገብርዎ ፅልዋን እቲ ኣብ ሰባት ኣብ መሬት ወሪዱ ዘለዎ ሓገዝን ክርኢ ከለኹ ኣዝየ ደስ ዝብለኒ ማለት እዩ መልሼ የመስግን ያው ሎሚ በቲ ዝተዋሃበና ኣርእስቲ ኣይ ከደለይና ኣሎ።
أي مثلا له ماليش أستايك بالستي لا أي بحباري خاتتك أمي بلان له من الباش سلام الله ኣለኹ እስከ ካብቲ sharing stop sharing እስከ ግበር እሞ ከም ብሓድሽ share ግበር حدش نقبروه هاي وزير لهم ኦኬ እጂ ማልቲ share ኣሎ here you go yeah أيوة could be هاي قبر اللي هنا له ماليش يكوات أمه okay next ዝብሎ ሰማሕስከ ምናልባት እንተየረዮ ሃይብል ሼር ክገብር ግብኦ ነይሩ እስቲ እንደገና خقبر أمه ሼር ግበሩ ፖስት ኣለኹ حجي من الباش استي لا ما تشيلهاش يا يرأيكم على مش صبو ما تشيلها دكتور هراي أو كما يزر أبروك قبر مارياميو أبرلين حجر الجرمانية زعمت نتهم زي تفلتون مالتيو لومي حزنا يوزلنا رأستي كمتي أم أتون تبعله سلواسنا أمراو تعطي أب مونان كانوا بحرن لمدن زبل أرستينا حزنا مسينا زلنا بمجمرتا حفشاوي سئل خلونا حصر زبلت برزنتيشن كقبر يمو بدحريو منتان حتون ملسن جزي كهلونا السو أقدس لزخونا مالتي نسب بقى أبت بايتاز ورد نجار أب سبات صلوا زقبر وي سبات كونكريت زخونا أب ولقم ديو أب كبابي أمزلو خنيتا ديو كفلت وز دليو نجار أبو خنا دهب سو جزينا خو السدي حيش جن introduction كهلونا منتان تعنا كنبل كلنا بزح جزي مدانا مستي كم حبرة سبون زلنا سأجم بزعبا سنة أمراوي تعنا وي سنة أمراوي حمام وي سأجم كنبل كلنا زلنا affinity ويكا زمدنا كل شع جنا سجع حجي صبوا عيقونا مالتي كمتي أب أكلاوي حمام ويكا أب أكلاوي تأنا زلنا مقدس فتصيمو زي ودادر كمو كندو خون ترفسي دارجا مبزحتو كفالات حبرت سبناسي كم زي زربلو كم زي دلي ويكا كم وسانو كم زي كونه ويكا أنا عي كم زي ملكتني زعينتو أتمامتالو جن بمسارتو ناي عالم تعنا organization شحنت شعت 246 دد حرنا عالم كينات مالتيو كابتن وانا كم نايتعنا مجلس إيلو زرزرو مالتي تعنا حدا سبسي تعنا اللو خبحل انتاي مالتي كبحل كلو تعنا سي مولو زخونة أكلاون أمراون سينما حبراون تعنا ويكا أب صبق كونيتات مهلاو نايزن سلسة نقرات زتك على لي هذا سبت عنا اللو ختبلو انت هوينكا أكلاو تعنا اللو أمراو تعنا اللو سنة محبراو تعنا اللو سنة محبراو خنبل كلنا أب زمدنو أب أقربوتاتون زدل ناي صريد ديو ناي مقب ديو ناي غزا ديو ناي استفل عليه نقرون زستمع لألو زعاقب سب مالتي إزي سلستيو كي تقوادل انت تماليوينا تعنا نبل مالتي حمام كنبل كلنا خا زخون عينت مزنبال ناي أكالا ناي أكالنا ويكا أسرارها ناي أكالنا ويكفالات أكالنا
ክመዘናበል ከሎ ካብ ስሩሑ ካብ ንቡር ነገር ክወፅእ ከሎ ሕማም ሒዝዎ ትሰብ ይበሃል እዚ ሕማም ከዓ ምናልባሹን ብሕዋሳት ብቫይረሳት ብባክቴርያታት ክኸውን ይኽእል እዩ ወይ ከዓ ናይ መግቢ ሕፅረት ክኸውን ይኽእል እዩ ዝውናብ ሕማም ወይ ከዓ ባላንስድ ዘይኮነ ሚዛኑ ዘይሓለወ መግቢ ክኸውን ይኽእል እዩ ወይ ከዓ ናይ ፅርየትን ስነ ማሕበራዊ ናይ ጥዕና ሰርቪሳት ካብ ሸቃቅ ጀሚርካ ፅሩይ ማይ ጀሚርካ ካብዝታት ዝጀመረ ካብኡ ጉድለታት ዝመፅእ ክኸውን እዩ ስለዚ ጥዕና ዝበሃል ገፊሕ ትርጉም ዘለዎ ማለት እዩ እምበር ከምቲ ታሕቲ ዝብሎ ዘሎ ከዓ ናይ ሕማም ወይ ከዓ ዘይ ምቅዳው ዘይ ምህላው ጥራሕ ኣይኮነን ግፍሕ ዝበለ ናይ ጥዕና ምህላው ትርጉም ኣሎ ማለት እዩ እዚ ብዓለም ለካዊ ደረጃ እዚ መረዳእታ ኣሎ ማለት ስለዚ ስነ አእምሮአዊ ጥዕና ዝበሃል ነገር ኣዝዩ ኣገዳስን ካብ ሰለስተ ኣገደስቲ ነገራት ሓደ ነገር ማለት እዩ ስነ አእምሮአዊ ጥዕና ክንብል ከለና ስንታይ ማለት እዩ እቲ ሙሉእ ጥዕና ኢልና ኣለና ኣካላዊ ጥዕና ስነ ማሕበራዊ ጥዕና ኢልና ኣለና ኣብቲ ሎማ ኣርእስትና ንምድሃብ ግን ስነ አእምሮአዊ ጥዕና ክንብል ከለና ሓደ ሰብ እንታይ ማለት እዩ ንዝብል ብዓለም ለኻዊ ናይ ጥዕና ማሕበር ነዚ እውን ዝተገልፀ ኣገላልፃ ኣሎ እሱ ከዓ እቲ ሰብ ስነ አእምሮአዊ ጥዕና ኣለኒ ክብል ከሎ ኣብዚ ስነ አእምሮአዊ ሜዳታት ኣብ ስምዒቱ ኣብ ተሓሳስብኡ ኣብ ርክቡ ኣብ ከባቢኡ ኣብ ዝርየሉ ጠማምታ ንነብሱ ኣብ ዝርየሉ ጠማምታ ኩሉ ሲ ፅቡቅ ስምዒት ኣለዎ ጥዕናዊ ስምዒት ኣለዎ ፅቡቅ ኣለኹ ይብለካ ከመይ ኣለካ ክትብሎ ከለካ ፅቡቅ ኣለኹ ይብለካ ማለቱ ኮይኑ ማለት ምክንያቱ ኩሉ ሻዕ ፊዚካሊ ጥራሕ ዘይኮነስ ከመይ ኣለካ ኩሉ ሰላም ድዩ ኩሉ ነገር ፅቡቅ ድዩ ብጣዕሚ ፅቡቅ ኣለኹ እንተኢሉካሲ ሓደ መግለፂ እዩ ማለት እዩ ኣብ ስምዒቱ ኣብ ጥዕናዊ ስምዒቱን ናይ ኣተሓሳስብኡን ናይ ርክቡን ከምቲ ዝበልክዎ ፅቡቅ ይስምዖ እቲ ሰብን ባዕሉ ማለት እዩ እቲ ፅቡቅ ምስማዕሲ ሓደ ነጥቢ እዩ ፅቡቅ የለኹን ውሄ ኣለኹ ብጣዕሚ ይሳቅ ኣለኹ ይሓዝን ኣለኹ ኣይድቅስን ኣለኹ ገለ ዝብል ከዓ ነቲ ኣብ ጥዕና ዘየለዎ ሰብ መዓት መግለፂታት ይህልዎ ማለት እዚ ጥዕና ዘለዎ ሰብ ኣጊቡሎ ብጥዕኑ ማለት እዩ ተኻልእ እቶም ንዕኡ ዝገልፅዎ ዓቕምታትን ናቱ ዘለዎ ፀጋታትን ሲ ኣውፂኡ ንክጥቀም ይኽእል እዩ ማለት እዩ ኣለዎ ንዘለዎ ሲ ክጥቀመሉ ክእል ኣብ ግብሪ ከውዕሎ ክእል ማለት እዩ ሓደ ግዜ ኣብ ስነ አእምሮአዊ ጥዕና ዘየሎ ሰብ ዋላ ነቲ ዘለዎ ፖቴንሻሉን ክጥቀም ኣይክእል ዓቕሚ ከለዎ ብልሒ ከለዎ ትዘድሊ ነገር ኣብ ማሊኡ ክንሱ ኣብ ትምህርቲ ድዩ ኣብ ስራሕ ድዩ እቲ ዝግብኦ ውፅኢት ከየውፅእ ይኽእል እዩ ምክንያቱ ሓይሊ ስለ ዝደኽሞ ድልየት ስለ ዝስእን ስለ ዝፈርሕ ነብሰ ምእትምማን ስለ ዝጎድሎ ብዝተፈላለየ ምክንያት ካብቲ ኣብ ውሽጡ ዘሎ ነገር ተጠቂሙ እቲ ዝግብኦ ውፅኢት ንኸውፅእ ይሽገር ማለት እዩ እቲ ኣብ ሙሉእ ናይ ስነ አእምሮአዊ ጥዕና ዘሎ ሰብ ግን ነቲ ዘለዎ ፖቴንሻልን ፀጋታትን ኣውፂኡ ከፍርየሉ ይኽእል እዩ ማለት ኣብ መዓልታዊ ናብርኡ ከዓ ክገብሮ ዝግብኦ ብውልቁ ድዩ ከም ብሓላፊነቱ ድዩ ከም ኣቦ ድዩ ከም ኣደ ድያ ከም ሰራሕተኛ ኣብቲ ዘለዎ ቦታ ድዩ ንዝግበረሉ ትፅቢትን ካብኡ ክገብሮም ዝግብኦም ነገራት ሲ ንክገብሩን ፀገም የብሉን ኣይሽገርን እዩ ይውዕሎ እዩ ከምቲ ኣንተ ዝበልክዎ ከዓ ኣብቲ ዝወፍሮ ነገራት ከዓ ኣፍራይ ወይ ከዓ ውፅኢት ዝረኽበሉ ሰብ ኣብቲ ዝነብረሉ ስነ ማሕበራዊ ኮንቴክስቱን ተራ ይፃወት እዩ ኣብ ቁጠባውን ኣብ ባህላውን ኣብ ስነ ማሕበራውን ካብኡ ዝፅበይ ሰብ ዝፅበዮ ተራ ይፃወት እዩ ማለት እዩ ሓላፊነቱ ይወስድ እዩ ማለት እዩ ንኣብነት ኣብ ናትና ካልቸራል ኮንቴክስት ባህላዊ ኩነታት እንተመፂና ሲ ሓደ ዕድመ ዝፀገበ ሰብ ነቲ ዕድሚኡ ዝጥምት ሰባት ካብኡ ዝፅበይዎ ኩነታት ክዓሊ ነገራት ክሕድእ ክሽምግል ከምኡ ንዝግበረሉ ትፅቢት ኣብቲ ካልቸራል ኮንቴክስት ኣብኡ ይውዕል እዩ ማለት እዩ ኣሎ ማለት እዩ ቀልጢፉ ይዛረብን እዩ ግደፉ ንምባል ኣይሽግሮን እዩ
أريحقونم حساب يشجروا كابتمكرو وسيدو كمزي خبل يشجرنيو any time كابتمكرو زلوسي كوز خيلو إذا خان يصبي يسب السون عبوتو اللهم عقابس كوينو كحجزو زفق هنتد كبي النجار تسكي ما خد كيد كلا ريو سق زي مبال أب كالشرنال عاد حجزك كدو نابزي عدو نابي كتكدد لخ كم زدو خجبر دو خبل علو كابزن تقوليلو نتخونيتو زمتنا يكونن من ويريو وحيل سئن عقل سئن يفرح أي كم يجرا يبل ويك أي مسألون بكا كيش مسألو خمان بمحرق على صبت كزراربا خمان يكلن خونتها أب قدولو نجار سلازلو مالتي أب سمعتون كنيتون مالتي نقله كم أب سئلاوي أبنت كهلونا مالتي لذي أبسنا أمروت عنا أنت يا قداس نجار على مالتي اتسب أبو زلو أعمتاتن سقاتاتن علو تسعوارنتن تجمعات علو كما يجرو مسكونيتاتي قطمو ننجارات نزلو نجارات متشوديو زي متشوديو زيت عمديو معاس كمي زبحلو نجارات استوعلو زخيد سمخانو عقداسيو تسعوارنتو عقداسيو بمتأن السخاء اتي زنبرلو كونتكست زنبرلو هاو كابو انتاي صبي كعقداسي إذا خلتي خزامد قالو ميزانو كهلو خلو أبتناي سنا أمراوت أنا نايتسب أونتاو تراخص أو تخيل مالتي بوتو أخرى كبخيل مالتي تسب أي بزحونيو أي شجرني مالتي لا عقمون كسكة ما يكلني مالتي كلتي أخذ كزامد كلو هذا حدا جزء سبات سراح بزيحني دكاسي إنه حساب يبزح اللي تسرحي بحلافينتون يبزحني لعلى عقميو جيجا خجبر فلسيمو زي حسابي انت جيرها بزح صعبين اللو انت قصر انت تجاجيسي بزح صعبين اللو نعاي صعبين اللو نتم زقلقلهم سبات صعبين اللو يلو بخمو زيج النقصب ابتي ناتو تتصوارنتن ناتو عقمن اتي سراح كابو زي صبيون مزنب على اللومن ابز خمس خنيتات سبك حمم خاليو زمغاغب ነገር አለው ማለት ተሰብሲ ንበይኑ ይኮነን ዝነበር ስለዚ ምስቲ ዘለዎ ሁኔታት እዚ ኣብ ስድራኽን ክነእትዎ ንኽእሊና ብሓንቲ ስድራ ናይ ኣቦ ናይ ኣደ ቦታ ናይ ቆልዓ ቦታ ኣብ ስራሕ ቦታ ክነእትዎ ንኽእሊና ብዝተፈላለየ ኣብ ሓላፊነት ድዩ ኣብ ትሕቲ ሓላፊነት ድዩ ዝሰርሕ ሰብ ኣብ እንታይ ዓይነት ሓላፊነት እዩ እንታይ ዓይነት ትሕዝቶ እዩ ናይቲ ስራሕውን ተራ ኣፃወት እዩ ኣብ ገሊኡ ስራሕ ምናልባሽ ዋላ ብዙሕ ጌጋ ምግባረይ ብዙሕ ፀገም ከየምፅእ ክእል እዩ ርአይ ከዓ ክዕርዮ ክእል ንዓይ ምናልባሽ ስራሕ ከብዝሓለየ ይኽእል እምበር ካባይ ዝሓለፈ ነገር ተራኺ ይህልዎ ክእል እዩ ኣብ ገሊኡ ቦታ ግን ኣዝዩ በቃ መልሽካ ዘይተሓፍሶ ነገር ይፈሰካ እሞ ብመጠን ንሱ ከዓ ከይኮነልካ ከየጋጥመካ ኣብ ትገብሮ ክስተያት ዘጋጥም ነገራት ኣሎ ማለት እዩ ኣብስና ኣእምሮዊ ጥዕና ወይ ፀገማት ከም ሕብረተሰብ ዘጋጥሙና ሽግራት እንታይ እዩ እንታይ እዩ ዝፈልየና ንምንታይ ኣብ ሕብረተሰብናሲ ኣብዚ ነገራት ንምንታይ ሽግር የጋጥም ወይ ከዓ ንምንታይ ከምቲ ዋላ ኣብተን ሰርቪስ ዝወሃበለን ኣገልግሎት ንረኽበለን ዓድታትን ቦታታትን ዓቕምታት ኣብ ዘለወን ቦታታትን ከለናሲ ከምቲ ዝግባአና ናይቲ ሰርቪሳት ናይቲ ኣገልግሎታት ናይ ጥዕና ተጠቀምቲ ዘይንኾነሉ ምክንያት ስለምንታይ እዩ ንዝብል ገለ ሓፈሻዊ ሓሳባት ንምባል እምበር ኣብ ሕቶን መልስን እውን ክመፅእ ይኽእል እዩ እዚ ባህላውን እምነታውን ዕቃበታት ዝበልክዎ ድሕረ ባይታ ኣለና ኩልና ንፈልጦ ብዛዕባ ስነ ኣእምሮዊ ፀገማት ሕማማት ከመይ ኢና ንሓስብ ከመይ እዩ ዝስትንተን እንታይ ሽም እዩ ዝወሃቦ ብዝተፈላለየ መንገዲ መግለፂታት ከም ባህሉ ከም እምነቱ ከም ድሕረ ባይታ ናይቲ ሰብ መግለፂታት ኣለዎ ኣነ ኣብ ዛዕባ ኩሉ ኮንቴክስት ኩሉ ሻዕ ዝዝከረኒ ኣብ ስነ ኣእምሮዊ ሕማም ዝምደብ ነገራት ዘጋጠሞም ሰባት ፈፂሞም ናብ ሕክምና ከይከዱ ሓንሳ ሕክምናን ሓኪምን እንተ ኣትይዎ እቲ ነገርሲ እቲ ናይ ካልእ ናይ እምነትን ወይ ከዓ ከምዚ
ሕማም ነፍስን ዝበሃል ዝግለጸሉ መግለጺታት ናይ ዓይነ ሰብ እዩ ጠንቆልቲ ከምዚ ገይሮም እዮም ተደጊሙሉ እዩ ገለ ዝበሃል ነገራት ንኸምኡታት ሲ ኣይምቸውን እዩ ሕክምና ኣኺልዎ ብድሕሪኡ ሕክምና እንተተንኪዎሲ ትሰብ ፈጺሙ ኣብ ሕክምና በቲ ዝግብኦ መንገዲ ክሕገዝ ኣይክእልኒ ዋላ ማጨሎት ክውሰድ ኣይክእልኒ እዩ ይጋጨው እዩ ክልትዩ ዝበሃል ኣተሓሳስባ ከም ስርዓት እንዳሰማዕናዮ ኣቢና ማለት እዩ ኣብ አዲስ አበባን ከባቢኡን ወይ ኣብ ኢትዮጵያ ማለት እዩ ብሓፈሹ እጂ ከምዚ ዓይነት ነገር ካብ ሕክምና የጉድለካ ማለት እዩ ዝከረኒ ሰባት በቃ ሰው ኢሎም ኣብ ገዝኦም ተዓጽዮም ዝነብሩ ሰባት ኣብ ገሊኡ በቃ ብጣዕሚ ዘሕዝን ኩነታት ዝከረኒ ማለት ሕጂ ክሓስቦ ከለሁ እዚ እንታይ ዘምጽኦ እዩ ኣጠማምታን ኣገላልጻን ብምሂር ባህላውን እምነታውን ድሕረ ባይታ ማለት ዋሕዲ ፍልጠት እዚ ከዓ ኣዝዩ በቃ ዘለና ከምዚ ዓይነት ሎማ ዓይነት ምሸቱን ወይ ቅድሚ ሕጅን ብሕጅውን ክንገብሮ ዝግባአና ኩልና በቃ ፍልጠት ክንውስኽ ኣለና እዚኣ ናተይ ስብከት እያ ኩልሻ ፍልጠት ክንውስኽ ኣለና ኣነ ንነብሰይ ክነብር ምእንታን ጥዕናይ ኣቂበ ብፅቡቅ ስነ ኣእምሮዊ ጥዕና ክነብር ምእንታን ኣብ ከባቢኡ ንዘለዉ ኣሕዋተይ ክሕግዝ ምእንታን ኣብ ኩሉ ሻዕ ኣብ ዘድሊ ግዜ ካብ ዝድለይ ነገር ከይንጎድል ከም ሰብ ከም ውልቅና ከም ስድራ ከም ሕብረተሰብ ከም ከባቢና ጽልዋ ክንገብር ምእንታን እቲ ዘድሊ ጽልዋ ምእንታን ክንገብር ፍልጠት ምእንታን ክንውስኽ መባዛሕቲ ፍልጠት ክንከውን ቀጻሊ ክንብህጎን ክንደልዮን ኣለና እዚ ኣዝዩ ኣገዳሲ ስለ ዝኾነ ከምቲ ኣብ መእተው ናይ ጥዕና መግለፂ ዝበልክዎ ከዓ ኣካላዊ ጥዕና ጥራሕ ዝጠመተ ናይ ጥዕና ድሕረ ባይታ ኣጠማምታ ድሕረ ባይታ ስለ ዘለና ጥዕናን ሕማምን ንዓና ኣብ ስጋና ኣብ ዓጽምና ኣብ ኣካላትና ኣብ ኦርጋናትና ኣብ ክፋላት ኣካልና ኣብ ዘጋጥም ነገር ጥራሕ ስለ ንሪኦ እሱ ጥራሕ ንዓና ሓደገኛን ናይ መቀረት ህይወትካ ከጉድልን ንህይወትካ ከስግእን ካብ ትደልዮ ነገር ከጉድለልካን ዝኽእል ነገር ጌርና ንቆፅሮ እቲ ኣካላዊ ነገር ዘፍርሐና እውን እሱ ጥራሕ ኣብዚ ግዜ ዝንተርኢና ካብ ኣካላዊ ጉድኣታት ብስነ ኣእምሮዊ ፀገማት ንዝጠፍኡና መንእስያት ቁፅሪ የብሎም ከም ሕብረተሰብ ማለት ስለዚ ኣገዳስነቱ ዘየጠራጥር ማለት እዩ ስለ ዕድመ ምፅጋብ ኣምላኽ መስገን ሰብ ዕድመ ክፀግብ ከሎ ፅቡቅ እዩ ኣብዘን ንነብረለን ዘለና ዓድታት ሰባት ተስዓ ክገብሩ ፕላስ ማይነስ ኣነ ሕጂ ናተይ ሕሙማን ቀደም 70 ኮይኖም ኢልካ ዓበይቲ ንብሎም ሕጂ ተስዓ ኮይኖም በዓላቶም ብፓብሊክ ትራንስፖርት ተሳፊሮም ናብቲ ዝግብኦም ቦታ ክኸዱን ናብ ሕክምና ክመፅኡን እዚ ደስ ዝብል ነገር እዩ ናይ ሕክምናን ናይ ክንክን ሕክምናን ክንክን ጥዕናን ውፅኢት እዩ ብመጠን ንሱ ዕድመ ክደፍእ ከሎ ከዓ ምስ ዕድመ ዝመፁ ሕማማት ኣለዉ ኣብ ሕብረተሰብና እውን ድሮ ዝረአዩ ማለት እዩ ኣብ ሕማም ምዝንጋዕን ምርሳዕን ደመንስያ ንብሎ ማለት እዩ እሱ ኣብ ሕብረተሰብና ድሮ ይተኣታትወና ኣሎ ኣገዳሲ ይኸውን ኣሎ ኣብዚ እውን ፍልጠት ክህልወና ኣቦታትና ኣዴታትና ኣያታትና እቲ ዝግብኦም ሕክምና ክረኽቡ ማለት እዩ ስለ ዘሎን ብግዚኡን ከዓ ክኸውን ስለ ዘለዎ ማለት እዩ ስለዚ ንመንእሰይ ንዓበይቲ ንማእኸላይ ዕድመ ንኩሉ ዝጥምት ኣገዳሲ ጉዳይና እዩ ማለት እዩ ካልእ ሓሳብ ብመሰረቱ ጥዕናን ናይ ጥዕና ጉዳይን ኣዝዩ ውልቃዊ ዝኾነ ነቲ ሰብ ጥራሕ ዝምልከቶ ኣገዳሲ ነገር ከም ዝኾነ ከዓ እዚ መረዳእታ ብዙሕ ግዜ የብልና ከም ካልእ ዕላሊና ክነዕልሎ ዝስማዓና ሓደ ሰብ ንዓይ ዘካፈለኒ ናይ ጥዕንኡ ሽግር ኣነን ጥራሕ ስጋዕ ዝፈቕደለይ ክዓቕቦ ከም ዘለኒ እዚ መረዳእታ ጉድለት ኣለና ምስጢር ምዕቃብ ምዳና ናይ ጥዕና ነገር ማለት ኣብዚ ልምዲ ስለ ዘይብልና ብግልፂ እውን ምዝራብ ዓይነት ባህሊ ስለ ዘሎ ዋላ እቲ ዝሓመመ ሰብ ኣብዚ ስነ ኣእምሮዊ ጉዳያት ክትመፅእ ከለካ ግን ኣዝዩ ኣገዳሲ እዩ ምስቲ ባህላዊ ድሕረ ባይታ ዝበልክዎ
كمي زقلص اب بزح نغرات مغلالاتن ستيغماتايز مغبار ناي مكونانن ناي كمو عينت حمامات دحره بايتا زلوا حبرتسب لبو ناي وشت وصيو مخا شجراتو خزارب انت خوينو واغا خفيلو كندي رحقت مسيو زتزاربوسي انا خقبلوس يغبعني مال ابتي سنا محبراو بحكمنا زردو انديو ابي حكمنا مسترن ማለት ነው ሓደ ሰብና حكيم ዘካፍሎ بحقون زحتتلو ተሐኪም ፈጽሞ ካብኡ ዘይሐልፍ ኣብቲ መነባብሮና ግን ክንሕግዝ እንተ ኮይና ሰባት ልቦም ናይ ውሽጦም ከፊቶም ከዛረቡና እንተ ኮይኖም ግልጽነት ክንወስኽ እንተ ደሊና ቀልጢፎም ክነግሩ ሽግሮም ንበይኖም ከይብልዑ ንበይኖም ኣብ ውሽጦም ሒዞሞ ስጋዕ ዝትኮስ ወይ ከዓ ነብሶም ገለ ነገር ስጋዕ ዝገብሩ ከይጸንሕ ምእንታን ናይ ምዝረራብ ባህል ክነጥሪ ኣብኡ ከዓ ናይ ምስጥር ምዕቃብ ዝብል ማለት እዩ እዙን ክንወስኾ ዝግባህን ተጣራ ወይ ዘይ ምትእምማን ኣብ ጥዕናዊ ትካላትን ብሓፈሹ ሕክምናን ከዓ በተሰብና ኣብ መድሕኒታት ኣብ መርፈእታት ኣብ ስፒዳለ ምእታው ከምዚኦም ዝገብሩኻ ሓንሳ እንተ ኣቲኻ ከምዚ እዩ ሓንሳ መድሕኒት እንተጀሚርካ ከምዚ ዝገብሮ ንዓካልካ ምቁራፃይ ትኽእልኒኻ ይለምዶ እዩ ወልፊ ይገብረልካ እዩ እቲኦም ከምዚ ዘይትፈልጦን ደቂ ወዲ ወፃእ ስለ ዝኾንካ ጥራሕ ዝንትን ይገብሩልካ እዮም ዝበሃል ነገራት እዚ ኩሉ ተኣኪቡ ምስቲ ናይ ቋንቋ ወይ ምርድዳእ ሽግርካ እንተ ተወሲኽዎ ኩሉ ሻዕ ብጥርጣርን ብዘይ ምትእምማንን ካብኡኻ ካብቲ ዝግባኣኒ ነገር ጎድን ማለት እዚ ምስ በልኩ ገለ መብዓታዊ ምልክታት እንታይኦም ናይ ስነ ፀቕጢ ሕማም ኢልና ሕፅር ኣቢለ ተዛሪበ ሎሚ ኣርእስትና ኣብኡ ስለ ዝኾነ እቲ ፀቕጥስ ኣብ ልምዳውን ባህርያውን ስለ ዝበልና ከበለ ማለት እዩ ቃንዛ ንኣብነት ናይ ርእሲ አንድ ሕቆ ከብዲ ወዘተ ሰባት በመጀመርታ በቃ ቃንዛ ኣለኒ ኢሎም ኣካላዊ መግለፂ ጥራሕም ዝገብሩሉ ፈፂሞም ስነ ኣእምራዊ ዳይሜንሽን ወይ ከዓ ፀቕጣዊ ዳይሜንሽን ኣይሂብዎን እዮም ብመጠን ንሱ ከዓ فقدو كاب حكيم ناب حكيم كاب مرمرة ناب مرمرة عيفلت ولين شنكاتي يبلون خمي جرو كان زادة تسمعني أبزبل نجارات كلل نوح جزء frustrated مخان أزيو بك أتصفى مغرات أبكم يتويو بتعم أزيو نو جيف قصري سقع 3% ناي بس أغط الزتق وسبات كانزا كم حدا ملكتات كجبر الله مخالي إذا قبل كله أكلاوي مرمرات تجيرو أكلاوي مخنيات زي بلو مال حس على السمع كدخام وي حيل مساحة دون انتهي كويني إلكا بحيلن دخامن راح يخاتستنتنو مجمر تامس سقط نجار يترخبونها انتهي قودي لنا خيكون قال نجار كوين اللهو أبزبل نجارات مبر أكلاو مبر مهناتو بأكالي يخاتقل صوزل الخي يدكم على حيلي سئنا اللهو تبل الله إذا كنت سقط أو دايمنشنون كهلو خمس خيل أي تستنتنوني خامة جنبر كاس مرباش وي مسعان بكا ما بقى سنقر انت اللي ومدانا حساب كاز وسد حساب بحساب زقبر الكا موز از سان كايو شقرات قال نابو انت اتيوخا بكا بو ترحي خاتقلص دقاس كلي انز نقر زي حتى بالنبر السو انت تفتحس كبلي يخاتب النبر صاوي نقر تخئلو علو الكاي تحسبوني خا شو هاتكا قودل كلو قال خوين اللهو سموكوي قال خيكون علوهم وسلا زلون مالتي قال اب سموكونا زلو كلو زخلو بكتيرياتات شو هاتكا قديلهم كبدتكا زغدلو زقطنوخا زعبروخا نغرات كم زلو رديو سلازي እዚ ግን ከም ሓደ ምልክት ናይ ጸጥ ኮይኑ ከም መባዓታዊ ምልክት ከሆነ ልጢፍካ ምሕራቅን عقل مسعن حجي أبزي بحرياوي نجار كن متسخلنا تسب كابتي كالي جزي أبنو برج جزي نفلتو لو تنري له منك حد إزبالة رزين سب بك عمس إيلو كحرقن كقطعن حاولوا خزاربن انتا يخوينو سقع زبل يقات مالتي تسعوار النتو سلز قدل مالتي بني اشتين بعابن حاب قاليو مهنيات أبزيبن
بقى ما يقطينو قلعو تزاريبو ميلو أبو خوينو ندقو بقى انتاي أمزوم قلعت ها ካለ ጊዜ ፈጺሙ ምስኦምን ክጻወትን ከዕልልን ዋላ ድላዮም እንተገበሩ ዘይብሎ ንእሽተይ ኳሕ ክትብል ከላ ይትኮስ ናይ ፍርሒ ስምዒት ይሕድሩ ካለ ጊዜ ከምኡ ዘይኮኑ ሰባት ብፍርሒ ምክንያት ካብ ብዙሕ ነገር ይጎድሉ በቃ ንኩሉ ነገር ይፈርሕዎ ጎቦ ኾኖም ነብሰ ምትእምማን ስእኑ ናይ ምፍሻል ስምዒት ናይ ዘይምኽኣል ስምዒት يخيلي علني عقمي زي كونس كميجر أنا دع بيناي كقلت زي ردعكا مهنيات يترخبلو نايقواهي سميت مسكونيتات كاها زي كيد زي ليو لهم مقدل نفسه أمان النت كابسنا محبرة وركبات مقدال وف حوسات سخونو ኣብ ዝተፈላለየ ስነ ማሕበራዊ ንጥፈታት ዘይጎድሉ ሰባት ወይ ከዓ ኣዝዮም ንጡፋት ተሳተፍቲ ክጎድሉ ከለዉ ካብቲ ቦታ ሕቶ ዝገብር ነገር እዩ ደው ኢልካ ክትስዕኖም ከለካ ካልእ ግዜ ደው ኢሎም በዓላቶም ከመየለካ ዝብሉካ ወይ ከዓ ሚዛናዊ ብዝኾነ ቴሌፎናዊ ርክቦም ዝቕፅሉ ሰባት ዋላ ደው ኢልካ ክትስዕኖም ከለካ ቴሌፎን ክሰምዕዋ ከለዉ ንዓታቶም ክፃወርዎ ይክእሉን እዮም እቲ ቴሌፎን ድምፂ ገሊኦም የውፅእዎ እዮም ካብቲ ሶኬት يطفوا بقى نخيسمعوا أب حداتن مستوعلن مذكارن بقى ريلاكسد كوينكا هدي إلكا كل نجر كمان متصاصو مملاس أستوعي إلكا كونسنتريتد كوينكا أب حدا نجر صنع إلكا كتجبرو من باب ديو مقبار ديو كاب زيرو جميركا سقع مجرشتا بقى تزقبو درجة عند حلها جزيخا هيبكا كتقبرو نجارات عقل تسأل ولاتي كتقبرو زقب عكا نجارون يدراب شكا يخبدكا خالي جزيو فتشيمو بك أنا حنت أرماديوسي عمتي خاص بتا مانوال دلاي كتقبرا سب بكا أمونغو تدرابش مذكار مسعان مصحف تنبب جمير كاسي تن مجمر تزنبب كاين قصعتسي انتا ينبيبه تايو تتحستو قصالነት ዘለዎ ፍልጠት ፔትራኻ መልሽካ ተመለሶነ ተዝነበርካዮ ትገድፎኻ አትምንባብ ኣብ ከም ሰብ ሓዳር ኣብ ስጋዊ ርክቡን ኣብ ክልትያዊ ዝምድና ድልየት ምጉዳል ሓደ ግዜ ናይ ዝመረዳእታ ዘይምህላው ብኻልእ ጥራሕ ክግለጽ ይኽእል እዩ በቃ ገለ ኣይትፈትወንን ያ ማለት እዩ ወይ ኣይፈትወንን ማለት እዩ ወይ ገለ እንታይ እዩ ለው ጥምፂያ ዝብል ነገር ብኻልእ ክግለጽ ይኽእል እዩ መበገሲኡ ግን ከምቲ ሽውሃት ዝጎድል ናይ መግቢ ከምቲ ድልየት ዝጎድል ኣብ ርክባት ኣብ ስነ ማሕበራዊ ርክባት ኣብዙን ፈጺሙ በቃ ከማን ዘጨንቕ ነገር ዘሐጉስ ዘይኮነስ ዘጨንቕን ዘይትፈትዎን በቃ ዘይትደልዮን ነገር ይኸውን ማለት እዩ ምስቲ መዛመድትና ግን ርክብ የብሉን ምስቲ ናይ ፍቅሪ ናይቲ ሰብ ወይ ከዓ ተደላይነት ናይቲ ሰብ ስለዚ ጎደለ ዘይኮነስ ኣብ ውሽጢ ዘሎ ነገር ንኸምኡ ሓይልን ድልየትን ዕድልን ስለዘይሂበኒ ማለት ምክንያት ፀቕጢ ገለ ንምግላፁ ዘርኢ ወይ ቤተሰባዊ ዳይሜንሽን ክህልዎ ክእል እዩ ኣብ ገሊኡ ፋሚሊታት ክበዝሕ ይኽእል እዩ ኣሎ ሎሚ ብስራሒ ዘጋጠመትኒ ሓንቲ ጣልያናዊት ጓል ኣንስተይቲ ንኣብነት ኣዴኣ ዓባያ በዲኣ ኣቦኣ ዓባያ በቦኣ ሃፍታ እሳ ኩሎም ብፀቕጢ ይጥቅዑ ማለት እዩ ንጹር ዝኾነ ባዮሎጂካል ዳይሜንሽን ማለት እዩ እዛ ሰብ እዚኣ ካልእ ተወሳኺ ነገሩን ብደገ ኣየድልያን ማለት እዩ ንኽትሓምም ፈሊጣቶ ግን ተፃዋርነታ ክትውስኽ ዝተፈላለየ መንገዲ ዘድልያ ሕክምና ቀልጢፋ ክትገብር ወይ ከዓ ናብቲ ነገርቲ ዘምፅዓ ደጊያዊ ፅልዋታት ክተጉድሎ ክንሪኦ ኢና ከምኡ ዓይነት ነገራት ሰብ ክገብሮ ዘለዎ ኣብ ከምኡ ክትዋሳእ ትኽእል እያ ተፈሪድዋ ማለት ጥራሕ ኣይኮነን ፈሊጥካስ ከምቲ ዝግባኣካ ክትከይድ ትኽእል ኢኻ ማለት እቲ ዘድልየካ ሕክምናዊ ሓገዝ እውን እንዳረኸብካ ኣብ ንቡር ናብራ ክትነብር ትኽእል እያ
ለውጢ ኣሰራርሓ ሓንጎላ እና ዘለው ንጥረ ነገራት ንስምዒትና ትራንስፖርት ዝገብሩ ሶኮል ትራንስሚተር ሰብስታንስስ ብዝተፈላለየ ሓንጎላዊ ለውጢ ምክንያት ኣቐኖም ኣሰራርሖም ክዘናበል ከሎ ከምዚ ዓይነት ነገር ከጋጥም ይኽእል እዩ ኣተዓባብያ ወይ ከዓ ፅልዋ ዝገበሩ ስነ ማሕበራዊ ጉዳያት በሰላ ገይሩና ዝሓለፈ ድዩ ኣብ ኣተዓባብያ ኣዝዩ ዝጭቁን ዓይነት ኣተዓባብያ ዲና ዓቢና ነብሰ ምትእምማን ኣብ ዘይነጥርየሉ ኣተዓባብያ ዲና ዓቢና ወይ ጎበዝ ጀግና እንዳተባሃልና ዲና ዓቢና ወይስ ሰነፍ ስኻ ኣብ ምንም ኣይትበፅሕን ኢኻ እንዳተባሃልና ዲና ዓቢና እንዳሰማዕናዮ እሞኻ ምሳና ኣብ ውሽጥና ኣትዩሲ ንስብእናና ዝሓነፆ ማለት እዩ ከምኡውን ሰባት ብዝተፈላለየ ምክንያት ኣስተዋፅኦ ኣብቲ ስብእና ናቶም ኣብቲ ፐርሶናሊቲ ናቶም መሰረታዊ ዝኾነ ነገር ዝፅነስን ዝዓብን ነገራት ኣሎ ፈሪሕነት ዝፈርሕ ሰብ ኣሎ ፈሪሕን በቃ ዘይምትእምማን ዘለዎ ሰብ ኣብ ኩሉ ነገራት ካብ ቁልዕነቱ ጀሚሩ እንዳወስ ምስኡ ዝኸይድ ማለት እዩ ኣዝዩ ስምዒቱ ዘይቆፃፀር ሰብ ዓይነት ኣሎ ቀልጢፉ ዝትኮስ ሰብ ዓይነት ኣሎ ቀልጢፉ ከዓ ኣብ ነፍሱን ኣብ ካልእ ሰብን በቃ ሓልዮት ዘይገብር ሰብ ኣሎ ኣብ ዘየድልዮ ነገር ከዓ ኣዝዩ በቃ ኣብ ኩሉ ነገር ከምቲ ዝግብኦ ዘይኮነስ ካብ ዝግብኦ ንላዕሊ ጥልቀት ዘብዝህ ብሓሳብ ጥልቀት ዘብዝህ ኣብ ዝገብሮ ነገር በቃ ማይ ቀጢኑ ዝዓይነቱ ግዜኡ ሓይሉ ብከምኡ ዝውድእ ዓይነት ሰብ ኣሎ በቃ ካብቲ ኣብ ቅድሚኡ ዘሎ ሓደ ንሓደ ኢሉ ብትርጉሙ ከይድዎ እቲ ዝግብኦ እንዳገበረ ዝኸይድ በቃ ኣብ ዲቴይላት ኣብ ምቁፅፃርን ምምርማርን እንታይ ማለት እዩ እንታይ ማለት እዩ እንዳበለ ክልተ ሰለስተ ትርጉም ካብ ሰባት ንዝወፅእ እንዳበለ ኣብኡ ዝነብር ሰብ ኣሎ ስነ ማሕበራዊ ሓላፊነት ክወስድ ዘይክእል እኳ ዳ ኣብ ስነ ማሕበራዊ ሓላፊነቱ ጉድለት ገይሩስ ከባቢኡን ፋሚሊኡን ናቱ ዝኾኑን ብኔጋቲቭ ፅልዋ ዝገብር ሰብ ኣሎ ሕጊ ምኽባር ዘይክእል ሰብ ኣሎ ምስ ሕጊ ቀፃል እንዳተጋጭወ ዝነብር ሰብ ኣሎ እቲ ኖርምታትን እቲ ሕብረተሰብን እቲ ኣብቲ ዝነብሮ ከባቢ ዘሎ ሕግታትን ኣኽቢሩ ክኸይድ ስለ ዘይክእል ማለት እዩ መመልሹ ምስ ሓለፉ ምስ ሕጊ እንዳተጋጭወ ምስ ኩሉ ሳዕቤናት እንዳበለ ዝነብር ሰብ ኣሎ እዚ ኩሉ ምክንያታት ክኸውን ይኽእል እዩ ማለት እዩ ኩሉ ሻዕ ግን እንታይ ክንብል ኣለና ኣካላዊ ጥራሕ ምክንያት እዩ ናብዚ ገይርዎ ወይ ከዓ ስነ ኣተዓባብያ ከምዚ ስለ ዝኾነ ጥራሕ እዩ ወይ ከዓ በዚ ስለ ዝሓለፈ ጥራሕ እዩ ዘይኮነ ብዙሕ ግዜ መልቲ ፋክቶሪያል ማለት እዩ እቲ ፅልዋ ዝገብሩ ነገራት ኣቐኑ መፈላለየ እምበር ብዙሓት ነገራት ኣብኡ ፅልዋ ክገብሩሉ ይኽእሉ እዮም መን ክጥቃዕ ክእል ኩሉ ሰብ ማንም ሰብ ካብዚ ነገር እዚ ኢሚዩን ንዓየ ምልከትኒ ክብል ኣይክእልን እዩ ግን በቲ ዝስራሕ ስታቲስቲክስ ብዝተፈላለየ ምክንያታት ደቂ ኣንስትዮ ብዙሕ ግዜ ይጥቃዕ እየን ብፀቕጢ ንበይኖም ዝነብሩ ሰባት ብዙሕ ግዜ ይጥቅዑ እዮም ክትርድኦ ትኽእል ኢኻ ኣብ ዓብ ከተማ ዝቕመጡ ሰባት ካብ ገጠራትን ንኣሽቱ ከተማን ዝቕመጡ ኣዝዮም ይጥቅዑ እዮም ዝዋሕደ ርክብ ምስ ሰባት ዘለዎም ብፍጥረቶም በቃ ንበይኖም ዝኸዱ ሰባት ውሕድ ርክብ ዘለዎም ዘይሕወሱ ሰባት ዝበለፀ ይጥቅዑ ስራሕ ዘይብሎም ሰባት ብዙሕ ግዜ ይጥቅዑ ዝተሓተ ናይ ትምህርቲ ደረጃ እዚ ከመይ ክንርድኦ ደሊ ክገብርዎ ዝግብኦ ነገራት ቀልጢፎም ሓገዝ ድዩ ክረኽቡ ኣንቢቦም ድዮም መረዳእታ ክህልዎም ኣብ ከምኡታት ፀገማት ስለ ዘለዎም ብዙሕ ነገራት ምስ ነብሶም ስለ ዘብልዎ ሳዕቤን ይህልዎ ማለት እዩ ወልፋዊ ፅልዋዕታቱን ኣብ ወልፊ ዘለው ሰባት መስተ ድዩ ድራግ ድዩ ዝተፈላለየ ነገር ፃወታ ድዩ ጠላዕ ድዩ ዝተፈላለየ ነገራት ኣብ ወልፊ ዘለው ሰባት ካብቲ ካልእ ሰብ ዝበለፀ ይጥቅዑ ንበይኖም ዝነብሩ ኢለ ኣለኹ ኣብ ከተማ ተቐመጥ ዝውን ኢልና የለና ኩሉ ሻዕ ግን ሓደ ነገር ኣብ ኩሉ ስነ ኣእምሮዊ ነገራት ክንሕዞ ዝደሊ ነገር ኩሉ ሻዕ ቅድሚ ዝኾነ ዓይነት ኣካላዊ ስነ ኣእምሮዊ ፀገም ኢልካ ምምዳቡ ኣካላዊ ምክንያታት ክፃረዩን እንተልዮም ከዓ ክውገኑን ኣለዎም ማለት እዩ ምክንያቱ ናይ ኩሉ ዓይነት ስነ ኣእምሮዊ ሕማማት ወይ ፀገማት ካብ ፀቕጢ ጀሚርካ ኣእምሮዊ ምዝንባል ጀሚርካ ናይ ምርሳዕ ሕማም ጀሚርካ ናይ ፍርሕ ኢልካ ዝተፈላለዩ ዓይነት ሕማማት
መበገሲኦም ኣካላዊ ክኸውን ስለ ዝኽእል ኣብ ሓንጎልና ክኸውን ይኽእል ኣብ ዝተፈላለዩ ሆርሞናት ዘጥርያ ከም ታይሮይድ ግላንድ ኣብ ክሳድና ዘላ ኣብ ሓንጎልና ዘለዋ እጢታት ሆርሞናት ዘጥርያ ኣብ ዝተፈላለዩ ቦታታት ናይ ኪድኒ ፕሮብሌም ናይ ልቢ ፕሮብሌም ካብዚ ዝተበገሰ ናይ ኩሊት ማለት እየ ናይ ልቢ ካብዚ ዝተበገሰ ሳዕቤኑ ግን ኣብ ስነ ኣእምሮዊ ጥዕናና እውን ክኸውን ዝኽእል ማለት ስለዚ ኩሉ ሻዕ ዝኾነ ነገር ክጋጥም ከሎ ኣካላዊ ምክንያታት ካብ ደም ምምርማር ጀሚርካ ከም ዓይነት እቲ ዘሎ ሽግራት ክፃረይ ኣለዎ እዚ ብጣዕሚ ኣገዳሲ እዩ ነቲ ሰቡን ምዳን ኣብቲ ናይ ሕብረተሰብና ኮንቴክስቲ ቃንዛ ኣለኒ ዝበለካ ሰብዚ ቅድሚ እዚ ቃንዛስ መበገሲኡ ፀቕጢ ወይ ጭንቀት እዩ ቅድሚ ምባልካሲ ኣብቲ ቃንዛ ዝገብሮ ቦታ ካልእ ነቲ ቃንዛ ምክንያት ዝኸውን ምክንያት ከም ዘሎ ኤክስክሉድ ምስ ገበርካ እሱን ዓሪፉ ኣነ ብዙሕ ግዜ ከምኡ እየ ዝብል ናይ ርእሲ ቃንዛ ዘለዎም ብኡ ዝሳቀዩ ንጎሆን ምሸትን ሰባት ኣብ ሓንጎሎም በቲ ዘሎ ዘመናዊ ነገር ኣብ ውሽጢ ሓንጎል ዘሎ ነገር ሪኢኻ ከማን ከፊተ የሪኦም ማለት ኣርእዮም ረእዮ እዚ ሓንጎልካ ንቡር እዩ ኣምላኽ መስገን እስኻ ትፈልጥ ኢኻ ከማን ብዙሓት ሰባት ሓንጎሎም ጥዑይ ከም ዘሎ ከማን ኣይፈልጡን እዮም ናትካ ግን ንሪኦ ኣለና ዋላ ሓንቲ ዝጎድሎ ነገር የለን ምስ ኩሉ ዓቕሙን ከምቲ ዝግብኦን ኣሎ ስለዚ በዚ ክነዓርፍ ንኽእል ኢና ኢልካ ኣብቲ ፀቕጣዊ ዳይሜንሽን ክተምፅኦ ከለካ እሱን ክሰምዓካ ዘሎ ሓገዝ ክፉት ክኸውን ንኽእል ማለት እዩ ሕክምና ብኸመይ እዚ እውን ቀልጢፈ ክሓልፎ ናይ ዝርርብ ሕክምና ኣሎ ኣብ ንጹር ሽግራት ምፍታሕን ዝጠመተ ማለት እዩ ኣብቲ ሰብሲ ዕዳ ኣለኒ እንተይልካሲ ዕዳኻ የገድሰናኒ ሕጂ ናይ ፀቕጢ ንግበር ኣይትብሎን ኢኻ ከመይ ገይሩ ካብቲ ዕዳ ዘለዎ ነገር ሽግር ምስቶም ዝምልከቶም ትካላት ተራኺቡ ናይ ገዛ ክራይ ናይ ክንዲዚ ዓመት ኣለኒ ከውፅኡኒ እዮም እንተይሉካ ኣየገድሰንን ክትብሎ ይትኽእል ኢኻ ምስ መን ተራኺቡ ካብዚ ሽግር ናብ ፍታሕ ይሰግር እዚ እውን ዝጠመተ ማለት እዩ ስነ ማሕበራዊ ሕክምና ማለት እዩ ምስቲ ናይ ዝርርብ ስነ ልቦናዊ ሕክምና ማለት እዩ ብመድሓኒት ከም ዓይነቱ ድል እዩ ማለት እዩ ንኸይ ትጥቃዕ ምክልኻል ብኸመይ ይከኣል ንዝብል ዘለውካ ፀጋታትን ዓቕምታትካን ክተለሊ ፅቡቅ ኩሉ ሰብሲ እንታይ ዓቕሚ ኣለኒ እንታይ ንዓይሲ እንታይ ይገልፀኒ ኣባይሲ እንታይ ፅቡቅ ነገር ኣሎ ኢሉ ክፈልጥ ፅቡቅ እዩ ፈሊጥዎ ጥራሕ ክፈልጦ ጥራሕ ከዓ ዘይኮነስ ኣብ ግብሪ ኣዊዒሉሲ ኣፍራይ ክኸውን ኣብታ መእተዊ ዝበልክዎ እቲ ስነ ኣእምሮዊ ጥዕና ዘለዎ ሰብ እንታይ እዩ ዝበልናዮ ንዘለዎ ዓቕሚ ኣብ ዝግቦ ሰዓትን ግዜን ንጥቕሙን ጥቕሚ ከባቢኡን ሕብረተሰቡን ዘውዕል ሰብ እዩ ፖቴንሻሉ ዝጥቀም ስለዚ ፀጋታትካን ዓቕምታትካን ክትጥቀም ፅቡቅ እዩ ፅቡቕን ሓጋዝን ዝኾኑ ልምድታትካ ምዕቃብ ኣብ ስፖርት ዝወፍር እንተኮይነ ካብኡ ከይጎድል ኣብ ስነ ማሕበራዊ ርክባት ፅቡቅ ዝምድና እንተልዩኒ ካብኡ ከይጎድል ክከታተሎ ክከናኸኖ ከም ዘለኒ ከጥቅዑና ዝኽእሉ ነገራት ምልላዮም ከዓ ከም ኣብነት ቤተሰባዊ ወይ ዘረኣዊ ተጠቃዒነት ከምቲ ኣንቶ ጀነቲካል ፕሬዲስፖዚሽን ዝበልክዎ እንተልዩንሲ ምፍላጡ ጥራሕ እንታይ ይጠቕመኒ ኣብ ስድራናስ ከምዝሎ ኢለሲ ኦኬ እዚ ነገር እዚ ንዓዮም ክምልከት ይኽእል እዩ ስለዚ ብኸመይ ክኸይድ ኣለኒ ከይመፅእ ከሎ ከመይ ክከላኸሉ ኣለኒ ተፃዋርነትና ዝፈታተኑ ናሓልፎም ነገራት ኣብ ስራሕና ኣብ መነባብሮና ቀፃሊ በቃ ኣብ ስራሕና ብቀፃሊ ኦቨርታይም ልብና ጥፊኡናስ ድቃስ ንስእን ክስታይ ንብል ስጋዕ ኣብ ፀቕጢ ዝሰግርን ሕማም ዝኸውንን ክንፅበየ የብልና ኣለሊና ካብቲ ኩነታት ከመይ ንወፅእ እቲ ስራሕ ዘይምችወኒ እንተኮይኑ ካልእ ስራሕ ክደሊ ተዛሪበ ፍታሕ ዘይረኽበሉ እንተኮይነ ብቲ ቦታ ናብ ካልእ ክቐየር ብዙሕ ግዜ ንገብሮ እዩ ብዚ ሕጂ ካብዚ ስራሕ ክትወፅእ ኣለካ ክትብሎ ትኽእል ኢኻ ንሓደስ ምክንያቱ ኣብቲ ቦታ ስጋዕ ገለ ነገር ትኸውን ወይ ካብ ዘለካዮ ስጋዕ ዝገደካ እንተኮይኑ እንተዘይኮይኑስ ካብኡስ ለውጢ ትፅበዮ የብልካን ኩሉ ተፈቲኑሎ ስለዚ ስጋዕ ትመውት ኣብኡ ኣይተፀንሕኒ ኢኻ እቲ ዋና ፍታሕ እንኮ ፍታሕ ካብቲ ቦታ ክትፍለይ ኣለካ ማለት እዩ ምክንያቱ እቲ ቦታ ንዓኻ ስለዘይቅየረልካ ዘሎ ንሰባት እቲ ዘድልዮም ነገር ኣሳኒኻ ኣብቲ ሰብ በዓሉ ስራሕ ክገድፍ ከሎ ብዝዓዲ ንኣብነት 3 ወርሒ ናይ መንግስቲ ሓገዝ ኣይትረክብኒ ኢኻ ባዕልኻ ብኢድ ወኒንካ እንተገዲፍካዮ ገለ ስለ ዝበሃል
بحكمنا مخنيات كم زخانة ورقة تساني من تقوينو جن وزخانة عند سانكشن نايقاتمون السبزسي أبتسرح صنح مبال بتشيمو زي فتحون بحكمنا عندها زي قبرني بالكا حكيم انت أسنيوه ولا حنت نجاري بلو مالتي كم عينة عدوها كم حقتها اللو مالتي أب سرحون سنة محبراون فتح عمتات شجرات من السبات زي تفتح الشجر كبير نجارات متليوه خمي جرا فتحه أبصرحه كزم موبينج للهو حدش ناي زمنا سبات زسا أيولو مالتيو سبات كون يلوم نعها سجع أبتعنا خان سنة عمراوي كونيتها خان عمتات كان زفتاتن زودل كان سبات كتقعها خلو كمي جر كاتقطمو حقتات الله نفسه كفعدتات سائل كاخت قبلهم يبل كان كتكسلو تخللو نبت زملكتو أكل كتكدلو تخللو كونيتات الله نعها كحجزو خازو خلو أكلات تلليلو كونيتات الله مللاين معلاين والفا وحدقاتاتن حماماتاتن يلالخو ناب والف خي كيد لمدي كما يو زقبروم نقرات كما يوم حلف زبالو ديوم اب سوشال ميديا كما اب جيمز كما اب مستا كما مسبات كحوس كلخو كما زستي كما قال زفتنو نقرات اللو دي شيغارا دراغديو كاب لمد سغيروس كاب اندحلفكا مغبارسي معاسيو ناب لمد زسجر معاسيو ناولف زسجر كستوعللو زغبان نغر الله دي مللاين معلاين ركباو صقماتن زيتوعي زمدناتاتن كاب زيتوعي زمدنا زيكونه كازمدنا توكسيك زخونو نبلوم مالتي ወይ ከዓ ናብ ካልእ ነገር ንቡር ዝኾነ ነገር ካብኡ ዘውፅኡኻ ርክባት ምስ ሰባት ክትጎድል ካብኡ ክትሓድም ይግባኣካ ቀልጢፍካ ምልላይን መባእታዊ ምልክታት ጸቕጥን ሓገዝ ምድላይን እቲ ዝገለጽናየን ነገራት ከዓ ኣባኻ ወይ ከባቢኻ ኣብ ሰባት ክትርኢ ከለኻ ኣለሊኻ እዚ ከይከውን ኢልካ ስጋዕቲ ከቢድ ሕማም ዝመጽእ ጽባይ ዘይኮነስ ብቁልጡፉ ምእላዩ ዝብል እዩ ተቐኒየለይ ናይ ሕቶን መልስን ግዜ ክኸውን ይኽእል እዩ ኣነ ብወገነይ ቅልጠፍ ኢለ እንተኾንኩን ወዲእ ኣለኹ ኣቶ ታደሰ ሓወይ يقنلنا دكتور بتعم تصبو مجلس كان لها ስለዚ خبران تحزبت قمون بدحريت ዘለኹም ኣባላት ማህፀን እቲ ካብ ህዝቢ እንተደኣ ዝተፈላለየ ሕቶታት ሃልዩ ኮይኑ ፅቡቅ ግን ብጣዕሚ ፅቡቅ ቅድሚ ሕጂ እውን ገሊፅካ ኢኻ ሕጂ ግን ታገዳሲ ክሳብ እቲ ሕቶታት ዝመፅእ ብጣዕሚ ፅቡቅ ኢኻ ክትገልፅ ዘለካ ግን መፍትሒኡ ኩሉ ገሊፅካ ኣለካ እቲ ቀንዲ ጥዕና ግን ከመይ ኣለካ ክትብሎ ከለካ ሰብ ፅቡቅ ኣለካ ጥራይ ኣካላዊ እዩ ዝርኢ እምበርቲ ናይ ስነ ኣእምሮ ናይ ገለ ፈፂምና ክስታይ ንገብሮ ኢና ብዓብዩን ዋላ እቲ ማሕበራዊ ዝምድና ሕጂ ኣብ ደገ ዘሎ ኩነታት ክትሪኦ ከለካ ከመይ ኣለካ እንተኢልካ ሲ እቲ ኣካልና ዳኣሉ እምበር ስነ ኣእምሮና ይኹን ማሕበራዊ ርክባትና በዚ ቀፃሊ ክትገልፆ ፀናሕካ ዳርጋ ኩላትና ኣይጥዕያትን ኢና ክብል ይደፍር ማለት ምክንያቱ በቲ ዝግበር ኩሉ ዝምድናታት ትፀቕጢ እቲ ሓሪቅ ኣብ ምዝራብ ኩሉ ክገልፆ ፀናሕካ ሲ ንሪኦ ዘለና እዩ ብፍላይ ከዓ ኣብ ስደት ስለ ዘለና ካልእ ብፍላይ እቲ ናይ ሓንጎል ዝገለፅካዮ ብጣዕሚ ፅቡቅ ኣብኣ እውን ኣፀቢቕካ እንተትገል ምክንያቱ ሓንጎል ኣእምሮ ገለ እውን ዝሓነ ሓድሽ እዩ እንታይ እቲ ሓንጎል ብፍላይ ከም ኣብኡ ኣትኹም ክትምርመሩ ኣለኩም ኢልካና ነርካ ዝሓለፈ እዋና እቲ ሓንጎል ሲ እስካብ ጌርኩም ተረኣዩ ኢልካና ነርካ ስለዚ ኣብኡ እውን ኣፀቢቕካ ክስታይ ተትገብር ምክንያቱ ሰብሲ እንታይ እቲ ሓንጎል እንታይ ትእምሮ እንታይ እቲ ሓንጎል እቲ ልቢ ኩላ ኮታት ስምዒትና ሓሳባትና ሲ ናይ ኣካላዊ ይመሰልና ሓደ ሰብ ብኣካል ክሓርቕ ከሎ ክበዓት ከሎ ክሓርቕ ከሎ ጥራይ ብኣካሉ እምበር እቲ ውሽጣዊ ካብ ምንታይ ስለ ዘይንርኢ ኣብ ኣቁሩብ ብፅቕጥ ተደብል ምዘለኹ ካልእ ግን ሕቶታት ካብ ካልኦት ፅምበ ኣብዚኣ ግን ብዝያዳ ካባይ ጀሚርካ እውን ካልኦት ክስተሃንገብራ ስለ ዘለና ፅቡቅ ኣገዳሲ ነገር እዩ እቲ ኣብ ሰብ ዝተርፍን ኣገዳስን ዝኾነ ስእላዊ መግለፂ እንድዩ ሕጂ ሓንጎል ክንብል ከለና ሓንጎል ኣብዚኣ መልሸ ኣብ ፅቡቅ ነገር ከማና ዘኪርካኒ ሓንጎል ሓደ ክፋል ናይ ኣካልና እዩ በዚ ክንርድኦ ይደሊ ማለት እዩ ሓደ ክፋል ከምቲ ልቢ ሓደ ክፋል ናይ ኣካልና ዝኾነ ሓንጎል ከዓ ናቱ ስራሕ ዘለዎ ክፋል ናይ ኣካልና እዩ
كم زجرنا خنردو أصبوي كم أكل كفالنا أكلنا خا كم تخلق أكلنا كحمو زخيل كجودو زخيل كقصلو زخيل ك ناي دم زوار صقم كغاطمو زخيل كم تلبنا سبسي لبوسي دم زوار سل زشجروسي هارت اتاك اغاطيمو ወይ ከዓ ናይ ልቢ ድኻም አጋጢምዎ ናይ ልቢ ውቅዓት አጋጢምዎ ክንብል ከለና ከምኡ ዓይነት ነገር ኣብ ሓንጎልና ከጋጥም ከም ዝኽእል መረዳእታ ክህልወና ኣለዎ ኣብዚኣ ከዓ እንታይ ተሓፈሻዊ ፍልጠት እንዲና ንዛረብ ዘለና ኩሉ ኣካላትና ከዓ ክምገብ ኣለዎ ኩሉ ኣካላትና بدم بسراور دمات يزمجب كجلجل انت خوينو بسر ولا تلبنا دمات صاريو مس سامبانا خوينو ناب كله أكلاتنا تصوري دم زدلي سب زدلي دم ز كفافل لبنا خي ترفه بعلو خسر انت خوينو دم يدليو مالتي نعو خازم بقبا نايدم سراور اللوا مالتي كمزي حنتي النتري ماكيناسي زخانة نقر سعينا نابكال بوتا تخيد بنزينا تمليعة وي نافتا تمليعة تخد كيد زلوا سعيد كالخيدي تبلاني خاوي كومو نعا زدليا نجار الله مالتي حنقولاتنا ون كمو مالتي فتي أكلاوي السرار خانة أكلاتنا خمسة خنريانو كم بتنسوها كم زي اتياوي تموراوي نجارات كم تي أبكال أكلاتنا زجاته بعد حنقولنا ون كجاتنا نه حنقول كانسر تعين جناين زبح الكانسرات أب حنقولنا ون حبت كجات مخل زي كنفلت لنا حنقولنا عدمن دا وسخ خيد كله انت يبحل انا عدم سلازي بصحكو 50 كنحلف كلنا كل شيء حنقولنا اقنو اندا غدل يخيد بحال ت فوليوم ناي حنقولنا تفطرو بزخونه منقد خمت عصمتنا كمت خال أكلاتنا مس عدمن دا بلي زخيد سلنطقملو زلنا مالتي قال ايكونه حنقولناون عقنون دا قنسه يخيد دا ودله يخيد بوشتن بدقن ات نبوراوي انفوليشن زبحال ات نورمال بقى بتفطراوي كمو زغاطم ነገር حديو ابغليو ነገራት ካብቲ ዝግብኦ ንላዕሊ ሞኻ ኣብገለ ከባቢታት ከብል ከሎ እቲ ሕማም ረሲዓ የምጽ ማለት ያ አብየት እዚ አልዛይመር ወይ ዴሜንሲያ ንብሎ የምጽ ማለት ያ ኣብገሊኡ ሰብ በ70 በ60 ከጋጥም خاليو ገሊኦም ሰባት ተሰዓ ገይሮም ንሚኢት ቀሪቦም ከማን ሓንጎሎም ብሩህ ዋላ ሓንቲ በቃ ሁሉ አቅሞም ዝዕቅቡ ሰባት አለው እዚ ከምዚ ዓይነት ሕጂ እንታይ የገልጽ ዘለኹ ሓንጎልና አካላዊ አይነቱ ትሕዝቱኡ ክቀያየር ከሎ በደም ዝዋር በሕባጣት بمقدال زبالكو زي أتروفيا زبال مالتيو بخمو ودل كلو اتا أكالاو نجر عب كما يجيرو ناب سمعتون يحلف زات بزي مخنياتي أكالاو مخنياتات كتصاري اللو زبال كاب حنقول جميرة مال اتي حنقول كم أكال كفال أكالنا كم حادة كم أورغان نردو أيلا كم أخاك حمم مخلي كم كل أكالاتنا سلازي اتي أكالاو حمام تراحينا نزرد عنا خنبل كلنا نا حنقولناون ازي مثلنا حبو ازي تخيلو كم زلون رأيلو هذا تخيل سنة عمراوي ويسمعتاوي سنة لبوناوي نبلوخا انتاي غيرنا هنريو نمغلاصو حنقولنا حجن عبنتنا حنت كمبيوتر هاردوير انت خوينو اتي ماتيريالاوي تحستو انت خوينو እቲ ሶፍትዌር ኣብ ውሽጥ ኣዘሎ ዘይጭበት ሕዝቶ ከ ኣብ ሓንጎልና ከኣቱ እሱ
أبتسنا أمروي دايمنشن الله مالتي سمعتات أبو الله مالتي سمعتات جن أب تحت وريدو بالسيل درجة نخم حلالف كاب عينتون أما حلالفون ما أسكمي أنا انتي سمعي يحرق نمنتي يحرق مجمرتا خصمو ألن ويكريو ألن يزخون نجر تحار أبو حنقولي آتيو بروسس جيريو زحرق نجر سلزخونا بحرق أن سميت يملس مالت إذا نجر زي ترانسبورت زخونا اللوخا بكيميكال درجة بنتر نجر أو درجة بركي درجة ها نززم محلالفها نتر نجرات اللوا مالت أبز كله نجرات سمعت كعيار كله أبتن بيولوجيكال ويكال أبزن زبالكون كيميكال أو نتر نجرات أمونغو سيلات أبزلو متحللاف بزقات لو تتاتي مالتي سلازي نخلو تخيلوتات زت أمتي إتمرمرا خون زلو نخلو تخيلوتات كا زت أمتي إتحكمنا خون زلو كم زغيرنا كنريو يدلي كي يبزحنا من الباش أتو تادس بطعم يامنيلنا دكتور دارقا تامدبنا ني حدا ساعة ديا يرقا خبكي تبو دارقا شو اشترى قللنا يرقانا بخطحطو أراي بمجمريا دكتور زرابرو بطعمي كمسجنا يدلي نزخلو انتاي كنقبر علنا انتاي سعبيناتو ممتنا يسنا أمرو أب حبرة السبنا دلو قويا رأيا بخمي كنقرمو كله بملو سامعيو بطعمي مسجنكا بزح تمرت تماهيري حانت جن حانت زنببكوا أبزم ناي عالم تعنا محبر كابدو وصت بزعبا ستروك مالتي برين دامج كاو حدا مهرو عيلكا نازي بناي سراح تغط ديو بتعبابيخا نفسخا زي متأممانتهم تصوت سغطتات بزح سغطتات أميركانا أب تبلاز نبرت جن أزي حماق لمدي باد هابيت يلو دقلت أمن نبرة كم أبنتات عارفيتكا مغراس ويكا ناي قرص جزي مزلال تيبي كمبيوتر ناراخا مبلاع أخل دقاس زي مدقاس كوميلو تومنات بتات دارجا أوكي كردان نخيلو مالتي مس دقاس دلو ركبات سلامنتاي زياتهم حنت زي تردان كافتن حماق لمدتات جن إتا نوح شنت معقار تبليامو إتنا نوح شنت معقار مس حنقولنا دلو ركباتن سلامتاي ستروك مسخل اندحر دمس كوين نفتاصعو أب قراط سلدن باب كواسي أحنسا تقراط تريفرنس كابي متي خاص لستايدي تخو كابها خرخبايلي thank you doctor you are welcome يرجع هجي زي أب ستروك دايمنشن وانا شنتك عقوار كالوسي انتاي زخون كتبل كلها زي أمونياك زبهل توكسيك زخونا سبستانس مخامس مشنتنا نوغنو اب نبر نايشنتي أكايد أبب بجزيو شنتو زشين سب زي قاتمو أخل فساس ونز وسر سب زي قاتمو مالتي بزح جزي جن عبيت سبات يورين بلادروم نايشنتي فينيحوم مليئو بستفعل مخنيات ويكا كشانو سلازي كألو كاتيتر قد اليوم سلازخوانا سلازخ عزفلت بمزنقع قال اليوم بقى كشانو خمزة اللوم بمزنقع حمام رسي عقل انت اليوم تا أمونياك سوري دايبو أب حنقولنا التوكسيك دايمنشن زرع يلو هنيتاتانو كم سرعة انسفالوباتيا تي مرزاوي نايتي كابشنت بوشنت خنو قلاقلو زنبرنا أمونياك أب دمنا بزيحو أب حنقولنا دايبو أب عبيت سبات بقى كبير زخوانا من نواز مرزاوي تصلوا غيرو أب حنقول مالتي وزا حدا برين سيندروم يقاطم مالتي بقى خمزي قاليهم سايكوتيك خونو قاليهم يربشو
በቃ ይርስዑ አበይ ከም ዘለው ኣብኡ እቲ ኣመጻጽኣ ናይቲ እቲ ፓቶፊዚዮሎጂ እንታይ ንምንታይ ማዓስ ገይሩ ዝብል ኣብ ሓደ ነገር ክትምድቦ ይትኽእል ኢኻ ግን ከምኡ ኡሪን ብላደሩ ዝመልአ ሰብ እሞ ከዓ ክሸይን እንዳተገብኦ ኣዝዩ ተወጢሩ ዘሎ ሰብ ተነፊሑ ዘሎ ሰብ መብዛሕትኡ ግዜ እቲ ናይ ደም ድፊኢት እውን ኣዝዩ ንላዕሊ እዩ ዝወፅእ እቲ ናይ ብለድ ፕሬሸር ክራይሲስ ከዓ ካብተን እቲ ኣብቲ ላዕሊ ዝወፀሉ ኣብቶም ሪስክ ዘለው ሰባት ካብተን ናይ ወይ ብደም ምፍሳስ ምጉዳል ወይ ከዓ ብደም ምድማይ ኣብ ሓንጎል ስትሮክ ዘጋጥመለን ምክንያታት ሓደ እቲ ናይ ሃይ ዝኾነ ናይ ሃይፐርቴንሽን ክራይሲስ እዩ ማለት እዩ ከም ሳዕቤን ናይቲ ዝመልአ ዩሪን ብላደር ደም ድፊኢቶም ኣዝዩ ካብቲ ዝግብኦ ንላዕሊ ሃይሉ ክኸውኑ ንኽእል ማለት እዩ እዘን ክልተ ነገራት ከም መግለፂ የብለን ማለት እዩ ኣብቲ ናይቲ ሰብ ኮንቴክስት ሽኮር ኣለዎ ድዩ ካልእ ናይ ከምዚ ኣርተሪዮስክሌሮሲስ ናይ ደም ሰራውሩ ናይ ምፅባብን ናይ ምትራርን ፀገማት ኣለዎ ድዩ ኣብ መሰረቱ እቲ ሰብ እውን ዝበለፀ ይጥቃዕ ኣብቲ ናይ ሃይፐር ሊፒዴሚ እዚ ናይ ኮለስተሪን ኣማውንቱ ድሮ ሃይ ኣማውንት ዘለዎ ሰብ ድዩ ኣዝዩ ይጥቃዕ ኣብ ሽጋራ ምትካኽ ዘሎ ሰብ ድዩ እዚ እውን ኣብ ሪስክ እዩ ከምዚ ጌርና ክንሪኦ ወይ ከዓ ኣብ ደም ምዝውዋር ናይቲ ሰብ ብፍጥረቶም ናይ ምርጋዕ ተኽእሎ ዘለዎም ሰባት ኣለው ካብኣቶም ሓደ ድዩ ስለዚ ካልእ ፋክተራት ምስቲ ዘጋጠሞ ኩነታት ተቢሎም እታ ናይ ሽንቲ ምዕቋር ትብል ሓሳብ ከም ሓደ ኣጋዳዲት ምክንያት ጌርና ክንሪኣ ኣለና ይብል ማለት እዩ ይርጋ ሓፍቲ ብጣዕሚ ብርክቲ ተረዳእኒ ቴንኪዩ ዶክተር ሰላም ወይ ኣባላት ማህፀን ብደገ ሕቶ ወይ ርእቶ እንተደኣሃሉ ስጋብ ሕጂኮ ርእቶ ድመፀ የለን ካብ ተዓዘብትና ቴሌፎን እውን ኣይደወልን ዘሎ ግን መደብና ዳርጋ እንዳወደቀ ኢና ዝኾነ ሕቶ እንድሕር ደኣ ኣምፂኦም ደን ናብ ኣብ ዶክተር ዝረቕሩ ፎርዋርድ ክንገብሩ ኢና ብጣዕሚ ደስ ትብል ምሸት ኢና ምሲና ብጣዕሚ ደስ ትብል ብዙሕ ነገር ተማሂርና ዝኾነ ዝተረፈ እንድሕር ኣሎ ይርጋኣለም ኣቶ ታደሰ ናባኹም ከብሎሞ መደብና ክንውድእ ሰዓት ጌርና ኣለና ብጣዕሚ ፅቡቅ ደጊምና ንዶክተር ዘርአብሮ የቀኒልና ንብለካ ከምቲ ልሙድ ከምቶም ብዙሓት ኣብዚ ሞያ ዘለኹም ከምቲ ዝበልካ ፍልጠት ብርሃን እዩ ደጋጊምካ ኢኻ ፍልጠት ትብል ስለዚ እቶም ኣብ ዝተፈላለየ ሜዳይ ፍልጠትኩም ተሳትፉ ተካፍሉ ዘለኹም ኩሉ ሰዓት ፍልጦ ኢና ንህባ ማህፀን ብኸምኡ ኢና እውን ጀሚርናዮ ስለዚ ብከምዚ ክቕፅል ከም ናይ ማህፀንና ኩሉ ቦታ ከዓ ብዝያዳ ብዙሕ ክንፅበይና ማለት እዩ ስለዚ እታ ፍልጠት ኣገዳሲ እያ ብጣዕሚ የቐኒልና ካልእ ካብተን 3-4 ምስላታት ናይ ወለዲ ጌራ ዓፁ ሓደ ካብ ሓሚም ሕክምና ትኻ ናይ ሕንካ ጥዕና ዝበሃል ኣሎ ከምዚ ክትውለድ ፀናሕካ ማለት እዩ ከይተፀበና ሲ ናብ ሕክምና ክንካናኸን ከም ዘለና ምሕማምና ካልእ እውን ሕማምና ንሓቢ ኢና ኢልካልና ንሱ እውን ሓባእ ቁስሉ ሓባእ ፈውሱ ስለዝኾነ ስለዚ ዝኾነ ከጋጥመና ከሎ እውን ሰብ እንታይ ከይብለኒ ከይበልና ሕማምና ናብቲ ዝምልከቶ ሰብ ሞያ ብትብዓት ክንከይድ ከም ዘለና ስለዚ እዚአን ክልተ እንዳበልኩ ናይ ብሓቂ የቐኒልና ከምኡውን ክቡራት ተዓዘብቲ ኣብቲ ዝሓለፈ እዋን ብዛዕባ ባህሪ ልምዲ ዝብል መደባት 3 ኣካይድና ነርና ስለዚ ምስኡ ዝተተሓዘ ከዓ ሎሚ ብዓብዩ ነቲ ቀንዲ ዝኾነ ናይ ኣእምሮ ብዛዕባ ስነ ኣእምሮ ብዶክተር ዘርአብሮ ተዋሂቡና ኣሎ ስለዚ እንድሕሪት ምልስ ኢልኩም ምስ ናይ ሎሚ እቲ ቀንዲ መድሃኒት እቲ ቀንዲ ጠንቂ እንታይ ምዃኑ ንምፍላጥ እተን ዝሓለፋ መደባት እንተደኣ ርኢና እንዳተኸታተልና ብግቡእ ክርዳእና ይኽእል እሞ ኣብ ዝመፅእ መደብና እውን ልክዕ ምስ ስነ ልቦናን ምስ ዝተሓሓዝ መደብ ኢና ከነቐርብ ስለዚ ኩላትኩም ተዓዘብቲ እቲ መደብ ግዜኹም ሂብኩም ምክፋልኩም ናይ ብሓቂ የቐኒልና ሕብረት ሃብኩም ከምኡውን ዶክተር ዘርአብሮ ደጊምና የቐኒልና ናይ መጨረሻ ሰላምታ ክትብ ዕድል ክበካ ንተዓዘብትኻን ነቶም ኩሎም ዝከታተሉካ ዘለዉ ቴንኪዩ በቃ የቐኒየለይ ክብል ጥራሕ ዝኽእል ስለ ዝነበረና ግዜ ኣነ እውን ኣዝየ የመስግን
በቃ ኣብቲ ዕዮኹም ኣብቲ ዝኽኣልክዎ ኩሉ ሻዕ ምሳኻትኩም ኣለኹ ቀፅሉ ብጣዕሚ ደስ ዝብል እዩ ኣብነታውያን ኢኹም ንኽብል ጥራሕ እየ ዝደሊ ቴንኪዩ ይቐኒየለይ